ኣብ ጀርመን ሓደ ወዲ 40 ዓመት ኤርትራዊ ስደተኛ ንጓል 12 ዓመት ጓሉ ብዓመጽ ብምጥናሱ ከም ዝተኸሰሰ ቤልድ ዝተባሃለት ጀርመናዊት ማዕከን ዜና ሓቢራ። ብመሰረት ኣኽባሪ ሕጊ ጀርመን ዘቕረቦ ሓበሬታ እታ ቆልዓ ኣብ ቤት ትምህርቲ ከቢድ ቅርጸት ተሰሚዕዋ ናብ ሕክምና መስከዳትያ ናይ 5 ወርሒ ጥንሲ ከም ዘለዋ ተፈሊጡ ዝብል። እታ ቆልዓ ኣብ ከባቢ 23 ሓምለ 2023 ጥንሲ ከም ዝሓዘት ድማ ሕክምናዊ ምርመራ ኣጻሪሎ። ነቲ ጉዳይ ንምጽራይን ዘጥናሳ ንምፍላጥን ዘርኢ ዝፈሊ ናይ DNA ምርመራ ኣብ ዝተገብረላ እዋን ድማ ካብ ቀዳሞት ጥርጡራት ኣቦኣ ኮይኑ ይጸኒሖ። ኣቦኣ ነቲ ገበን ውዒልዎ እንተኾይኑ ምርመራ ምስ ተገብረሉ ኣብቲ ዕለትቲ ምስ ይዕሩኽቱ ንነዊሕ ሰዓታት ቢራ ክሰትዩ ስለ ዝወዓሉ ናብቲ ብግዝያውነት ተዓቂቦምሉ ዝነበሩ ኣብ ፋይቦርግ ዝርከብ መጽንሒ ስደተኛታት ምስ መጸ ዝገበሮ ነገር ከም ዘይዝክሮዩ ቃል ምስክርነት ሂቦ። እንተኾነ ነቲ ፍጻሜ ኣይከሓዶን። በቲ ኣብ ልዕሊ ጓሉ ዝተፈጸመ ዓመጽ ከቢድ ጓህን ሓዘንን ከም ዝስምዖ እውን ተዛሪቦ። እታ ቆልዓ ኣብ 12 ዓመት ዕድሚኣ ብዓመጽ ከም ዝጠነሰትን ኣደ ክትከውን ድማ ከም ዘይትኽእልን ስለ ዝተወሰነ ነቲ 5 ወርሒ ኣቕፂሩ ዝነበረ ኣብ ማህፀና ዝነበረ ዕሸል ብሕክምናዊ ኣገባብ ከም ዝእለየላ ከም ዝተገብረውን እቲ ማዕከን ዜና ኣገንዚቦ። እታ ኣብዚ እዋን እዚ ጓል 13 ዓመት ኮይና ዘላ ቆልዓ ሰኑ የምራዊ ኣልያ እናተገብረላ ኣብ ፍሉይ ቦታ ተዓቂባ ምህላዋ እውን ተሓቢሩላ። ኣብ ትግራይ ዝተፈጸመ ሞት ክልተ መንእሰያት ደቂ ኣንስትዮ ኣብ ህዝቢ ዓብይ ስምባደን ቁጥዕን ፈጢሩ ከም ዘሎ ተገሊጹ። ኣብ ከተማ መቐለ ሓንቲ ሓበን የማነ ዝተባሃለት መንእሰይ ኣብ ሓደ ሆቴል ብኣፍቃሪኣ ብኻራ ተወጊኣ ከም ዝተቐትለት ተረጋጊጹ። ብኻልእ ወገን እውን ኣብ ምብራቕ ትግራይ ከባቢ ከተማ ዓዲግራት ሓንቲ መንእሰይ ብሰንኪ ዝወረዳ ጾታዊ መጥቃዕቲ ርእሰ ቅትለት ፈጺማ ተባሂሉ። በቲ ኣብ መቐለ ዝተፈጸመ ገበን ዝጥርጠር ውልቀ ሰብ ይህደን ከም ዘሎ ፖሊስ ሓቢሮም ኣለዉ። ስነ ስርዓት ቀብሪ ናይታ ኣብ ንእስነታ ብዘስካሕክሕ ኣገባብ ዝተቐዝፈት ሓበን ከም ዝተፈጸመ እውን ተፈሊጡ። ሳምራዊት እትበሃል መንእሰይ እውን ኣብ ዞባ ምብራቕ ኮኸብ ጽባሕ ኣብ ዝበሃል ዓዲ ብሓደ መንእሰይ ድሕሪ ምዕማጻ ብጓሂ ናብ ቃላይ ብምእታው ርእሰ ቅትለት ከም ዝፈጸመት ፖሊስ ሓቢሩሎ። ብዛዕባ እቲ ኣብ ልዕሊኣ ነቲ ገበን ዝፈጸመ ዝርዝር ሓበሬታ ብምግዳፋ እቲ ውልቀ ሰብ ኣብ ትሕቲ ቀይዲ ኣትዩ ከም ዘሎ እውን ፖሊስ ገሊጹሎ። ምርመራ ሬሳ ኣብ ሆስፒታል ዓይደር መቐለ ይግበር ከም ዘሎ ፖሊስ ውጽኢቱ ይጽበ ከም ዘሎ እውን ሓላፊ ቤት ጽሕፈት ፖሊስ ዞባ ማእከላይ ምብራቕ ትግራይ ኮማንደር ሙሉእ ብርሃን ካሕሳይ ኣረጋጊጹ። ቅድሚ 2 ሰሙን ኣቢሉ እውን ሓንቲ መርዓት ኣብ ከተማ ወቕሮ ብምቕታላ ንብዙሓት ኣሰንቢድዮ። እታ ሊድያ ኣለም ዝተባሃለት መርዓት ብሓድሽ በዓል ቤታ ተሓኒቓ ከም ዝተቐትለት ይገለጽ። እቶም መርዓውቲ እንታይ ከም ዘጋጠሞም በዝርዝር ንምፍላጥ ምርመራ ይካየድ ከም ዘሎ ዝገልጸ ፖሊስ ዛጊት ብዝተረኽበ ሓበሬታ ግን መርዓዊ ብርሃነ ገብረ ጨርቆስ ቃል ኪዳን መስኣሰሩ ኣብ 4ይ መዓልቶም ኣብ ሕጽኖትን ከለዉ ንሊድያ ለይቲ ሓኒቑ ከም ዝቐተላን ተጠርጣሪ ባዕሉ ኢዱ ንፖሊስ ከም ዝሃበን ምሕባሩ ይዝከር። ኣብ ዝቐረበ እዋናት ኣብ ልዕሊ ደቂ ኣንስትዮ ዝፍጸም ዘሎ ዘስካሕክሕ ጾታዊ ዓመፅን ቅትለትን ዓቢ ቅልውላው ኮይኑሎ። ዝሓለፈ እዋን ኩናት ብዙሕ ግፍዒ ዝረኣያ ደቂ ኣንስትዮ ትግራይ ኣብዚ እዋን እውን ሮፍታ ከም ዘይረኸባ ይግለጽ ኣሎ። ጭውያ ዓመፅን ቅትለትን ዳርጋ መዓልታዊ ተርእዮ ኮይኑ ምህላው እውን ተሓቢሩ። ብሰንኪ ድማ ኣዋልድ ትግራይ ኣብ ከቢድ ራዕድን ስነልቦናዊ ጸቕጥን ተሸይመን ምህላውን ኣብ ማሕበራዊ መራኸብን ካልእን ብዙሓት ይገልጽ ኣለዋ። ን2 ዓመት ዝቐጸለ ኩናት ትግራይ ቅድሚ ኣስታት 1 ዓመት ብስምምዕ ፕሪቶርያ ድሕሪ ምህድኡ እታ ክልል ብገበናት ክትራንን ስርቅን ትሕመስ ከም ዘላ ይዝግለጽ። ብሰንኪ ኣብ መንጎ መሪሕነት ሕወሓት ዝተፈጥረ ፖለቲካዊ ምምቕቃል እቲ ኣብ ስልጣን ዘሎ ግዝያዊ ምምሕዳር ጸጥታን ውሕስነት ህዝብን ምውሓስ ከም ዘይከኣለ ዘሎ ይዝግለጽ። ኣብታ ብማዕድን ኣልማዝ ሃብታም ዝኾነት ኣብ ደቡብ ኣፍሪካ እትርከብ ሃገር ቦትስዋና ን58 ዓመታት ነቲ ሃገር ክመርሕ ዝጸንሐ ፖለቲካዊ ሰልፊ በቲ ሱር በትኻዊ ፖለቲካዊ ለውጢ ከምጽእ ኢሉ ኣብቲ ምርጫ ብዝተሳተፈ ተቃዋሚ ሰልፊ ተሳዒሩ። ኣብቲ ሎሚ ዓርቢ ዕላው ኮይኑ ዘሎ ውጽኢት ቆጸራ ከም ዘመልክቶ እቲ ሃገር ናጽነታ ካብ እትእውጅ ካብ 1966 ኣትሒዙ ነቲ ሃገር ክመርሕ ዝጸንሐ ዴሞክራሲያዊ ሰልፊ ቦትስዋና ዝተባሃለ ፖለቲካዊ ሰልፊ በገ ፍሕ ተሳዒሩ 3 ወንበር ባይቶ ጥራዩ ረኺቡ ዘሎ። ተቃዋሚ ሰልፊ ጽላል ንዴሞክራሲያዊ ለውጥ ድማ ነቲ ገዛኢ ሰልፊ ክትከኦ ተዳሊሎ። ፕሬዚደንት ሜክዋሲ ሚሲሲ ሰልፎም ኣብቲ ብረቡዕ ዝተኻየደ ሃገራዊ ምርጫ ከም ዝተሳዕረ ክእመን እንከሎ ስልጣን ድማ ብሰላማዊ መንገዲ ናብቲ ተዓዊቱ ዘሎ ሰልፊ ከም መሓላለፉ ምዃኖም ገሊጹ። ቦትስዋና ሓንቲ ካብተን ኣብ ኣፍሪቃ ርጉእ ፖለቲካዊ ሃዋህውን ዴሞክራሲን ዘለዎን ሃገራት ኮይና ድሕሪ ናጽነት ኣብ ዝተኻየደ ተደጋጋሚ ምርጫታት ግን
ዲሞክራሲያዊ ሰልፊ ቦተስዋና ዝበሃል ሰልፊዩ በተደጋጋሚ በመዕዋት ነታ ሃገር ክሳብ ሕጂ ክመርሓ ዝጸንሐ እታ ሃገር ኣብዚ ዝሓለፈ ቀረባ ዓመታት ኣብ ርጉእ ቆጠባዊ ሃዋህው እንተጸንሐት ኣብዚ ቀረባ እዋን ግን ቆጠባዊ ቅልውላው ከምኡ ድማ ልዑል ሽቕሎት ኣልቦነት በመገጣሙ ህዝቢ ነቲ ንነዊሕ ዓመታት ዝመርሖም ሰልፊ ምምራጽ ገዲፎም ነተቃዋሚ ሰልፊ ክመርጽዮም ወሲኖም ዘለዉ ኣብቲ ብረቡዕ ዝተኻየደ ምርጫ ድማ ነቲ ኣብቲ ሃገር ዘሎ ቆጠባዊ ቅልውላውን ሽቕሎት ኣልቦነትን ክፈትሕ መብጽዓ ዝኣተወ ተቃዋሚ ሰልፊ ጽላል ንዴሞክራሲያዊ ለውጥ እዩ ብገፊሕ ተዓዊቱ ዘሎ ፕሬዝደንት እታ ሃገር ኣብ ዝሃቦ ዕላዊ መግለጺ ብኽብሪ ካብ ስልጣነይን ሓላፍነተይን ክለቅቕ እየ ኣብ ሰላማዊ ምስጋር ስልጣን እውን ክሳተፍ እየ ነተቃወምቲ ዓወት በመመዝጋቦም እንኳዕ ሓጎሰኩም ክብሎም ይደሊ ዕላዊ ኮይኑ ዘሎ ውጽኢት ምርጫ ከዓ ይቕበሎ እየ ብዴሞክራሲያዊ ኣሰራርሓና ዝሕበንን ድሌት ህዝብናን ዘኽብር እየ በመባል ተዛሪቦ እቲ ፕሬዝደንት ብተወሳኺ ደገፍቲ ናይ ሰልፉ ካብ ዝኾነ ይኹን ጎነጽ ክቁጠቡን ህድእ ኢሎም ድማ ነቲ ተዓዊቱ ዘሎ ፖለቲካዊ ሰልፊ ከምኡ ድማ ሓድሽ መንግስቲ ኣብ ጎኑ ክኾኑ ጻውዒት ኣቕሪቡሎ ድሕሪ ውጽኢት ናይ ዝምርጫ ዕላዊ ምዃኑ ኣብቲ ምርጫ በዝሒ ዘለዎ ወናብር ናይ ባይቶ ዝረኸቡ ተቃወምቲ ሰልፍታት ኣብ ዝተፈላለዩ ከተማታት እቲ ሃገር ሓጎሶም ይገልጹ ኣለዉ ንውጽኢት ናይ ዝምርጫ ኣመልኪቶም ድማ ብዙሓት መንእሰያት ናይቲ ሃገር ንማዕከናት ኣብ ዝሃብዎ ሓበሬታ እቲ ነዊሕ ዓመታት ነቲ ሃገር ክመርሕ ዝጸንሐ ሰልፊ ተሳዒሩ ብሓድሽ ሰልፊ ክትካእ ከምኡ ድማ ኣካል ናይቲ ሃገሮም ንኽትመሓየሽ ዘድመፁ ወለዶም ምዃኖም ሕቡናት ምዃኖም እዮም ገሊጾም እቲ ብጠበቓ ሰብኣዊ መሰላት ድቦቦኮ ዝምራሕ ጽላል ንዴሞክራሲያዊ ለውጥ ዝተባሃለ ኣብዚ ምርጫ ተዓዊቱ ዘሎ ተቃዋሚ ሰልፊ ድማ ብመሰረት ቀዳማይ ቆጸራ 27 ወናብር ተዓዊቱ ዘሎ ቆጸራ ገና ዘይተወድአ ዘሎ ብምዃኑ ድማ ተወሰኽቲ 4 ወናብር መዝረክብ በዘይ መላፍንቲ መንግስቲ መስሪቱ ነታ ሃገር ክመርሓ ክኽእል እዩ እቲ ሰልፊ ሰራሕተኛታት ጽቡቕ ደሞዝ ዝረኽብሉ ስራሕ ዝፍጠረሉን ሃብቲ ብፍትሓዊ መንገዲ ናብ ኩሎም ዜጋታት ዝዕደለሉን ሓድሽ ቆጠባዊ ስትራቴጂ ክነድፍ ምዃኑ ቃልኣት እዩ ዘሎ መንገዲ ኣየር ኢትዮጵያ ኣብ ክልል ኣየር ኤርትራ በረራ ከየካይድ ተኸልኪሉ ንዝብል ሓበሬታ ጌጋ ምዃኑ ኣፍሊጡ ነፈርቲ መንገዲ ኣየር ኢትዮጵያ ብሰማያት ኤርትራ ከይበራ ከም ዝተኸልከላ ዝገልጽ ወረ ኣብ ማሕበራዊ ሚድያታት ድሕሪ ምውጽኡ እቲ መንገዲ ኣየር ነዚ ሓበሬታ ኣውፅኡ ዘሎ መንገዲ ኣየር ኢትዮጵያ ኣብ መግለጺኡ ብበዓል መዚ ሲቪል ኣቪዬሽን ኤርትራ ክልል ኣየር ኤርትራ ክጥቀም ፍቓድ ከም ዝተዋህቦን ክልል ኣየር ኤርትራ ንስሩዕ በረራታት ይጥቀመሉ ከም ዘሎን እናረጋገጸ ኣብ ማሕበራዊ ሚድያታት ዝቐርብ ሓበሬታ ጉጉይ ምዃኑ ንገልጽ ኢሉ እቲ መንገዲ ኣየር በስመራ ዘካይዶ ዝነበረ በረርኡ ቅድሚ ሒደት ኣዋርሕ ድሕሪ ምቁራጹ ርክብ ክልቲአን ሃገራት ሓርፊፉ ኣብ ዝርከበሉ እዋን እዩ ክልል ኣየር ኤርትራ ከይጥቀም ተኸልኪሉ ዝብል ወረታት ዝተዘርግሐ እቲ ድሕሪ 20 ዓመት ምስ ዕርቀ ሰላም ኤርትራ ኢትዮጵያ 2018 ዝጀመረ ንግዳዊ በረራ ኣብ መንጎ ክልቲአን ጎረባብቲ ሃገራት ርኡይ ምዕራፍ ኣመዝጊቡ ምንባር ይንገር ይኹን እምበር እዚ ታሪኻዊ በረራ ደው በመባሉ ዝምድና ክልቲአን ሃገራት ኣብ ቀረባ እዋናት እናሓርፈፈ ምምጽኡን እቲ ተስፋ ተገይሩሉ ዝነበረ ሰላም ኣብ ወጥሪ የእትይዎ ኣሎ መወዳእታ ወርሒ ሐምለ በዓል መዚ ሲቪል አቪዬሽን ኤርትራ በሰንክ ዘይፈትሓዊ ንግዳዊ ኣሰራርሓ ዝተፈላለዩ ካልእ ጉዳያትን መንገዲ ኣየር ኢትዮጵያ ካብ 30 መስከረም 2024 ናብ ኤርትራ ዝገብሮ ዝነበረ በረራ ደው ከብል ሓቲቱ እዩ ነይሩ መንገዲ ኣየር ኢትዮጵያ ብወገኑ በሰንክ ኣብ ኤርትራ ኣሎ ዝበሎ ኣጸጋሚ ኩነታት ስራሕ ኣቐዲሙ ካብቲ ዝተባህለሉ ዕለት ብ3 መስከረም 2024 እዩ ካብን ናብን ኣስመራ ዝገብሮ ዝነበረ በረራታት ደው በመባል እቲ ጉዳይ ኣብ ዕጹው ማዕጾ ከም ዝበጽሐ ብወግዒ ዘፍለጠ እቲ ካብን ናብን ኣዲስ ኣበባ ኣስመራን መዓልታዊ ሓያለ በረራ ዘካይድ ዝነበረ መንገዲ ኣየር ብዙሓት ኤርትራውያን ገያሾ ክመርጽዎ ዝጸንሑ ምርጫ እዩ ነይሩ ይኹን እምበር ኣብ ዝቐረበ ዓመታት ዋጋታት ብምውሳኹን ብቑዕ ኣገልግሎት ብዘይምሃቡን መረረታትን ዘይርትዓውነትን ይስማዕ ምንባር ይፍለጥ ብፍላይ ምጥፋእ ሳንጣታትን ንብረትን ገለ ካብቶም ንገያሾ ዘማርሩ ዝነበሩ ጉዳያት እዮም ነይሮም ዋና ኣካየደ ስራሕቲ መንገዲ ኣየር ኣብ ፈለማ ወርሒ መስከረም ንጋዜጠኛታት ኣብ ዝሃቦ መብርሂ ምጥፋእ ሳንጣታት ከም ዘጋጠመ ብምእማን ካሕሳ ከም ዝኸፍሉ ገሊጹ እዩ نحجز تدالو الزيناتات ازينيرو بكالك ساب نرغب سلام نعخم